ሰላም ኣስካሉ ገረመድን ይበሃል ካብ ኣስኩ ኮሌክሽን እዚ ኣረው ፎቶሾፕን ካልእን ክንመሃረሉ ንኽእል ፕላትፎርም እዩ ኩልኹም ቅዱሳት ተሳተፍቲ ክትኮኑ ድማ ይሓትት ዝኾነ ሕቶ ኮነ ወይ እውን ርእቶ ቀርብ ኣለዎ ትብልዎ ነገር እንተሎ ድማ ኣብ ኮመንት ክትቐምጡ ብትሕትና ይሓትት ካባኹም ዝድለይ ላይክ ሼር ሰብስክራይብ ማዓንቲ ድማኒ ሓምሻይ ክፋል ቀፂልና ክንርኢና ሎም ማዓንቲ ንሪኦም ቱልስ ድማኒ selection tool ይባሃሉ ኣብዚኣ ኬርና ሎም ኣብዚኣ ናብ የማን ገጽና ክሊክ ምስ ገበርና object selection tool quick selection tool magic wand tool ዝብል ኣለዋ ሰለስቲአን ብሓንሳቕ ማለት እዩ እጂ ኣብዚኣ object selection tool ክሊክ ምስ ገበርኩ ይሁማ ነታ ዝደለና ያጥራይ ከመይ ጌርና select ንገብር ንሪኣ ማለት እዩ find in automatically select objective ላሉዚ ከማ ጌርና select ንገብር ንኽእሊና ታካልአይቲ ድማኒ quick selection ያትብል ሰሃኒ ነተን ሓንቲ ዓይነት ሕብሪ ዘለወን select ትገብረልና ማለት እዩ ከምዚኣ ጌርና select ምስ ገበርና ካልእ ሕብሪ ክንቀይራ ንኽእል ኢና ነዚኣ ማለት እዩ ወይ ድማኒ ነዚኣውን ክኸውን ንኽእል እዩ ወይ ከዓ ነዚውን ክኸውን ንኽእል እዩ ማለት እዩ ነቲ ዝደለናዮ በይኑ ብሓንሳእ select ይገብረልና ማለት እዩ ታሳልሰይቲ ድማኒ magic wand tool ትበሃል ነቲ ሓደ ዓይነት ባክግራውንድ ዘለዎ ክሊክ ምስ ገበርና ብሓንሳእ select ይገብረልና ወይ ባክግራውንድ ንቕይሮ ወይ ድማኒ ናብቲ ዝደለናዮ ክንወስዶ ንኽእል ማለት እዩ ሕጂ ካብ selection tool ክንጀምር ኢና object selection tool ክሊክ ገይረ እዚአን options automatic እዩ ምስኡስ ዝቕየር ማለት እዩ ኩሉ ግዜ እዚኦም option ነዚኦም tool ክሊክ ክንገብር ከለና ምስኦም እዮም ዝቕየሩ ንኣብነት ኣብ move እንድሕር ጌርና ምስኦም ይቕየሩ ኣብ rectangle እንድሕር ጌርና ምስኡ ቅየር ኣብ selection እንድሕር መፂና ድማኒ ምስ selection ዝኸውን ይቕየር ማለት እዩ object selection ክሊክ ምስ ገበርኩ ኣብዚ ሪኢኹሞ new add subtract ገለ ዝብል ኣብዚአን ኣሎ ማለት እዩ ኣብዚአን mode ዝብል ድማኒ ላሶሎ rectangle ኣሎ ብክልቲኡ ክንጥቀም ንኽእል ኢና ኣብዚ smart object ኣሎ select and mask ዝብል ድማኒ ኣሎ ማለት እዩ እጂ ነዛ ስእሊ ብክልቲኡ select ክንገብራ ንኽእል ኢና ሓደ ብሬክታንግል ክሊክ ጌርና እዚኣ ጌርና select ክንገብራ ንኽእል ኢና ነታ ስእሊ በይኑ ፈልዩ select ክገብረልና እዩ ኣብዚኣ ሌየር ምስ መፃና ባክግራውንድ ዕፁት እያ ኣይከፈትክዋን ዘለኹ ማለት እዩ ሕጂ ነዚኣ በይና ሪኹማ ከምዚኣ ገይሩ select ክገብረልና ንኽእል እዩ ናብተን ስእሊ ዝመፅእ ማለት እዩ ኮንትሮል ዲ ገይረ ድማኒ ዲሰሌክት ገይረ ከዓኒ መሊስና በቲ ሓንቲ ክንሪኦ ኢና ማለት እዩ ወይ ድማኒ በዚኣ ላሶ ትብል ከምዚኣ ጌርና በይና ነዚኣ select ንገብራ ልካ ሃምኣ ነዚኣ ስእሊ በይና ፈልዩ select ክገብረልና እዩ ማለት እዩ እሞ ልካ ከምዚ ገይሩ select ክገብረልና ሕጂ ነዚ ፅቡቅ ገይሩ select ገይርዎ ኣሎ ኣብ ላዕሊ ግን ፀጉሪ ስለ ዝኾነ ሕጂ ተጠንቂቕና ክንሪኦ ኣለና ማለት እዩ ትንቆርፆ ኩሉ ግዜ ፕሮፌሽናል ከውን ኣለዎ ሕጂ በዚኣ ሃንድ ቱል ጌርና ቼክ ክንገብሮ ኣለና ሪኢኹሞ ሕጂ ኣብዚ ፅቡቅ ከም ዝቆረፆ ይረኣይ ኣሎ ከምዚኣ ጌርና ኣብሳት ከምዚ ርኢና ንምለስ ሕጂ ኣብቲ ፀጉሪ ምስ በፃሕና ሪኢኹሞ ኣብቲ ፀጉሪ ኩሉ ግዜ ኣሸጋሪ ስለ ዝኾነ ሪኢኹሞ ኣብዚ ይተርፎ እዩ ማለት እዩ እጂ ከምዚኣ ጌርና ርኢና ኣብ ቪው ኣቲና ፊት ኦን ስክሪን ክንገብራ ኢና እጂ ፊት ኮይናላ ማለት እዩ ስለዚ ናብ እዚኣ ክንምለስ ኢና ማለት እዩ ናብቲ ኦብጀክት ሰሌክሽን ሽዑ ነዚኣ ሰሌክት ኮይና ከላ ሰሌክት ኤንድ ማስክ ትብላላ ክሊክ ገብሪ እሳ ክሊክ ምስ ገበርኩ ኣብዚኣ ሓንቲ ቴብል ክትመፀኒያ ሪኢኹማ ፕሮፐርቲስ ትብል ዝሓዘት መፀኒያ ማለት እዩ እዚኣ ምስ መፀት ኣብዚኣ ኦብጀክት ኣዌር ትብላላ ሽዑ ኣብዚኣ select object ትብላላ ኣብዚኣ select object ገይረ ኦኬ ክብላ እየ ሽዑ refine hair ትብላላ ነዚአን refine ክንገብረን ኢና ማለት እዩ ኣብዚኣ refine hair ጌርና ሽዑ ናብዚ ክንምለስ ኢና እዚ transparency ከብዛሕና ኣብዚኣ ክንገብሮ ኢና 37% ገይረ ኣለኹ እንዳረኣና ድሌትና ክንገብሮ ንኽእል ኢና ማለት እዩ
شعو أبزئة decontaminate color تبلالا أبزئة كليك جيرنا ناب ويندو تمليسن تيقبرأي reset selection جيرة يجريهما decontaminate colors جيري يالكو شعو أبزئاتي أوكي كبلاي مالتيو جريهما صبو جيرا قوريز آتالا مالتيو أبزئاني كمزئاني را نابزئة كأير آتالا مالتيو شو نزي دليتنا background كنهبو نخلينا مالتيو نابنت نزيئة ناب background كأيراي نابنت انتي حبر كنهبا نخلينا كاوت أزبلة كمزي ويكاني دليتنا حبر جيرنا كنريينا مالتي تلوتي اوكي لكوتي ريكم حجي نتصوغري صبو جيرو قوري صلنالو مالتيو كمزي جيرنا ون كنريو نخلينا كمزي جيرنا صبو سألي كنقورص نخلينا مالتيو كمزي جيرنا زياتايا بزي عينا تتقيمنا مالتيو بزي object selection تبل مالتيو بأجيرنا كم أجيرنا كنقورص نخلينا نزي أجيرنا نابدليتنا كنبلو نخلينا مالتيو نزي أجيرنا هنتقام نخلينا تاكال إيت دماني زيا تيا quick selection سادماني كال سئللاتني أبزيا نزيا كم تصعي quick selection نتحد عينة background زلوه يسلكت قبرلنا مالتيو ريهمو بحنسا نزي select جير وولو شو أبزيا رايت كليك جيرنا inverse كنقبران خلينا deselect هالو select inverse بلالو select جيرنا نزي كنكفت عينا مالتيو نزي duplicate جيره نزي أطفئ inverse جيره يالله مالتيو شعو نزي جيرنا ريهمو نتحاد عينة بمولو أطفئ مالتيو ريهمو نتحاد عينة background أطفئ ولو مالتيو أو كم زياسي كم زي أجير ولو مالتيو ويك أنت نقبر نخلينا نعطفئ نزي بين select نقبر عينا بقى مالتيو بتيا quick selection دي select قبر عينا تنصعدا بملأن كنت فأنا خلينا مالتيو اليوم كم زي إنا قبرنا عنده شو أبزي أروح ما زي بلاس يازلنا مالتيو بقى تتقيمنا نزين حد عينت نزين أبوشتونا الله مالتيو نعن كال حبر نقير لنا نخلينا مالتيو نعن دليت كبلاني شو نزي أنا باكجراوند قيرائي أبزي حبر جيرة ويكا gradient كنت نقام نخلينا مالتيو همزي جارنا اوكي لنا دي سيلكت كبلا خالي ريهمو همزي جارنا نبدليتنا ديزاين كنقيرو نخلينا ويكاني ملو كال عينة حبري تتقيمة همزي جارنا هنقيرو نخلينا دس بلنا حبري مست ديزاينات سخيد مالتيو أبزي ألا نزي أون بينا سيلكت جارنا كنوصينا مالتيو زوم كنترول جارنا زوم اوكي الى خوصيك ابزي انا ابنت ابزي ازوم كليك يره يوم حجي ابزي اصعدا تريفاتالا نبينا دي سيلكت بزي ماجيك نزا صعدا بينا بزي انت صعدا يفهم نزي اجرنا نتا صعدا بينا هم اجرنا نطفع نخلينا مالتي شو دي سيلكت كم زين داغبرنا دليتنا كنطقم نخلينا مالتيو سلازي كويك سيلكشن كم داغبرنا هنطقملو نخلينا مالتيو تاسال سيت دماني
ማጂክ ወንድ ቱል ክሊክ ጌርና ነቲን ሓደ ዓይነት ባክግራውንድ ዘለዎን ድማኒ ከመይ ገይሩ ከም ዝቅይረልና ከመይ ጌርና ቅልል ብዝበለ ቀልጢፍና ባክግራውንድ ክንቅይር ንኽእል ርኢና ማለት እዩ ርኢኹም ሕጂ እዚ ሓደ ዓይነት ባክግራውንድ እዩ ዘለዎ እዚ ሒዘ ኣለኹ ሓንሳብ እዚኣ ክሊክ ምስ ገበርኩ ነዚአን ሓደ ዓይነት ብምልእተን ሰሌክት ጌራታ ኣላ ማለት እዩ ነዚኣ ዱፕሊኬት ጌረ እዚኣ ገብርአይ ሽዑ ሃጥፎየ ሽዑ ዲሰሌክት ንገብር ኢና ርኢኹመን ተን ዝደለናየን በይነን ወፂን ማለት እዩ ነዚ ደስ በለና ባክግራውንድታት እንዳቀያየርና ክንጥቀም ንኽእል ኢና ማለት እዩ ንኣብነት ነዚ ኦኬ ለ ከምዚ ዓይነታት ጌርና ክንቀያይሮ ንኽእል ኢና ደስ በለና ወይ ድማ ናብ ደስ በለና ክነንቀሳቅሶ ንኽእል ኢና ማለት እዩ ካብዚ ኣወፂ ንኣብነት ኣብ ካልእ ሕብሪ መታን ክሪኦ ሪኢኹም ሕጂ ኣብ ካልእ በይነን ነዚአን ከምዚ ኣገይሩ ፈሊልና ኣሎ ማለት እዩ ከምኣ እንዳገበርና በዘን ሰለስተ ቅልጥፍ ኢልና ፕሮፌሽናል ብዝኾነ ክንቆርፅ ንኽእል ኢና ማለት እዩ ሪኢኹሞ ትጫፉ ወላ ሓደ ጌጋ ዝበሃል የብሉን ዙምኣውት ጌርና ክንሪኦ ንኽእል ኢና ማለት እዩ እንዲኣ እንዳገበርና ራይዎ ሕጂ ብሙሉእ ትጫፉ ፅቡቅ ገይሩ እዩ ቆሪፅዎ ማለት እዩ ካብዚ ኣልዒልና ንሜኑ እንድሕር ኮይና ንሰርሖ ዝተፈላለየ ፕላካት ክንሰርሕ እንድሕር ኮይና ከምኡ እንዳገበርና ንጥቀም ማለት እዩ ሪኢኹሞ ብጣዕሚ ፕሮፌሽናል ዝኾነ ኣቆራርፃ እዩ ዝቆርፅ ራይዎ ሕጂ ወላ ሓደ ኣብዚ ዝኣተወ ካልእ ሕብሪ የለን ማለት እዩ ከምኡ እንዳበርና በዚአን ሰለስተአን ቅልል ዝበለ ኣዝዩ ፕሮፌሽናል ዝኾነ ኣቆራርፃ ክንቆርፅ ንኽእል ኢና ማለት እዩ ብሰለስተአኑን ሓዋዊስና ክንጥቀም ንኽእል ኢና ማለት እዩ በዚ ጌርና ክንቆርፅ ንኽእል ኢና በዚ ጀሚርና ሽዑ በቲ ካልእ ድማኒ ኣድ እንዳገበርና ድማ መሊስና ክንቆርፅ ንኽእል ኢና ማለት እዩ ምሳይ ስለ ዝፀናሕኩም ኣዝየ የመስግነኩም